ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብ ዓለምና ካብ ዘይተረፉ ነገራት እቲ ዋናን በሰልኡ ሓያልን ድኽነት እዩ። ስቕ ኢለ ካብ ዓድታት እናዘርዘርኩ ዝውዕል ኢለ እምበር፣ ድኽነትስ ኣባና ደኣ ጎጅኣ መስሪታ ኣንዳዕዲዓ ትቕመጠላ። ድኻ ዝብል ቃል ብብዙሕ ቃላት እዩ ዝትርጎም። ንኣብነት፣ እዚ ድኻ እዩ እንተኢልካ፣ ዘይብሉ፣ ጥሙይ፣ ኮታስ ብጣዕሚ ብብዙሓት ሕማቕን ኣጸየፍቲ ቃላትን ይትርጎም። ኣብ ማሕበረሰብና እውን ድኻ ዝኾነ ሰብ ካብ ህዝቢ ዝፍለየሉ፣ ሰኣን ገንዘብ ሰብ ካብ ሰቡ ዝፍለየሉ፣ ገንዘብ መዐቀኒ ኮይኑ ኩሉ ይፈላለ። ፈጣሪ ንኹሉ ሓደ ገይሩ ፈጢርዎ እናሃለወ፣ ኣብ ምድሪ ግን ድኻ ሃፍታም እናተባሃለ ይፈላለ። ፈተይ ዘይኮነስ፣ እዚ ኩሉ ዝልፍልፍ ዘለኹ ድኽነተይ ኣሳሲሩ ናብ ዘይኮነ ነገር ስለ ዘእተወኒ እየ። ገዛና ክበዝሕ እንከሎ ብጣዕሚ ኢና ድኻታት። ከም ዝመስለኒ ትሕቲ ድኻታት ዝብሉ ቃል፣ ናይ ስእነት ቃል ካሊእ ዝገደደ እንተዝህሉ ነይሩ፣ ብቐዳምነት ንዓና ምተዋሃበና ነይሩ። ዋላ ሓደ ሓጋዚ ዝኸውን ቤተሰብ የብልናን። ኣነን ኣደይን ጥራሕ ኢና ኣብ ሓንቲ ጸባብ ገዛ ተኻሪና ንነብር ዝነበርና። እዛ ዓለም ከኣ ንድኻታት ዘይትኸውን እንድያ። ኣነን ኣደይን እውን ንመሓደረሉ ሓደ ዝረብሕ ስራሕ እኳ የብልናን። ግና ኸኣ እግዚኣብሔር ይመስገን፣ ነታ ዕለታዊት ዋላ ኣብ መዓልቲ ሓንቲ ግዘ እትኹን ንረክብ ኢና፣ ንበልዕ እውን። ኣደይ ንዓይ ብዘየቦ ንብሕታ ብምዃን ከርተት ኢላ እያ ኣዕብያትኒ። ናይ ክንደይ ሰባት ገጽ እናረኣየት፣ ናይ ክንደይ ሃፋትማት ረስሓት እናሓጸበት፣ ፈቖዶ መርዓታትን ጉዳያትን ጸለሎ መሲላ እንጀራ እናሰንከተት፣ ጸብሒ እናሰረሐት እያ ኣደይ ኣዕብያትኒ። ትምህርተይ ኣቋሪጸ ምስኣ ኮይነ ከይሕግዛ እውን፣ ከማይ ደንቆሮ ከይትኾኒ እናበለት ንኽመሃር ትገብረኒ። ኣብታ ፍርቂ ሰዓተይ ዘላ ግን ኣነ እውን ናይ ወላዲተይ ውርሲ ወሪሰ፣ ክዳውንቲ ይሓጽብ፣ እንጀራ ይስንክት። እዚ እናገበርና ግን ኣሽንኳይ ክኣኽለና፣ ጎደለና እውን ኣይሽፍነልናን። ወዮ ደኣ ደቂ ሰባት ክንበሃል እንከለና ነንባዕሉ ዝጨኻኸን፣ ስጋይ ስጋኻ ዘይበሃሃል፣ ንዝጠመየን ንዝዓረቐን ዘይርኢ፣ ንባዕሉ ጥራሕ ዝነብር፣ ንባዕሉ ጥራሕ ዝጎዪ ስሱዕ ፍጥረት ኮይኑ እምበር፣ ኣብ ጎረቤትና ነጸላ መንደቕ ናትና ከመይ ዝመሰሉ ገዛ፣ ገዛ እንተበልካ ገዛ፣ መኪና እንተበልካ ኣብ ርእሲ መኪና፣ ሎማዓንቲ ዝበልዕዎ ከም ዒፍ መስቀል ዘይደጋግምዎ፣ ድሕሪ ክንደይ ግዘ ዝበልዑ፣ ክዳኖም ኣብ ሰዓት ኣብ ሰዓት ሰዓት ዝቀያየሩ ሃፋትም ገዛ ኣለዉ። ግናኸ ኣሽንኳይ ክሕግዙና ቅንዕ ኢሎም እውን እታ ናይ እግዚኣብሔር ሰላምታ ኣይህቡናን። ኣውደ ዓመት ጤል ዶ በጊዕ ዶ ንቁርሲ ደርሆ እናበሉ እንትሓርዱ፣ ንዓና ከምታ ናይ ኩሉ ግዘና ኣውደ ዓመት ጤሌ ዶ በጊዕ ዶ ንቁርሲ ደርሆ እናበሉ እንትሓርዱ፣ ንሕና ከምታ ናይ ኩሉ ግዘና እታ ዝተረኸበት ሓንቲ ግዘ በሊዕና ንውዕል። ኣነ ዝገርመኒ ግን ሰብ ክንድዚ ዝኣክል ክፉእን ሓሳድን እናሃለወ ንምንታይ ደኣ እዩ ፈጣሪ ንዝጸልኡኻ ፍተው ዝብል? ወዮ ነገር ሃፍታም ኣብ ወርሒ ሓደ ግዘ ሰባት እናዓደሙ ዓብዪ ድግስ ይድግሱ እዮም። ኣብኡ እውን ጸብሒ ሰሪሕና፣ እንጀራ ሰንኪትና፣ ኣቑሑ ሓጻጺብና፣ ዓብዪ ድግስ ይድግሱ እዮም። ኣብኡ እውን ጸብሒ ሰራሒት፣ እንጀራ ሰንካቲት፣ ኣቑሑት ሓጻቢትን ኣደያ። ግና ካብ ናይ ኣደይ ባህርያት ዝገርመኒ ኩሉ ነገር ንኽገብር እናፍቀደትለይ ናብቲ ገዛ ምስኣ ኣትየ ክሕግዛ፣ ካብቶም ሰባት ምስ ሓደ ንኽቀራረብ ብፍጹም ኣይትፈቕደለይን። ንምንታይ ኢለ እንትሓታ ኩሉ ግዘ ሓንቲ እያ መልሳ። ንሳ እውን ስለ ዝንዕቁና ትብለኒ። ካብ ፍቓዳ ንኸይወፅእ ግን እሺ ኢለ ይቕበላ። ኣነ ብስም ምዉት ኣኮይ እየ ዝጽዋዕ። ኩሉ ግዘ እውን ንምንታይ እየ ግን ብሓውኪ ዝጽዋዕ? ኣቦይ መን ድዩ? ኣበይ ከ እዩ ዘሎ? እናበልኩ እንትጭቕጭቓ፣ ንሳ እውን ንዓይ ዝወለደትኒ ተዓሚጻ ከም ዝኾነትን ንባዕላ እውን ከም ዘይትፈልጦን ትነግረኒ። ኣማራጺ ስለ ዘይብለይ ምእማን ስለ ዝኾነ ንእኡ ኣሚነ ብምዉት ኣኮይ እናተጸዋዕኹ ይነብር። ኣደይ ኣነ ንኽመሃር ብዘለዋ ልዑል ድሌት 12 ምስ በጻሕኹ ካብቲ ዝመሃረሉ ዝነበርኩ ናይ መንግስቲ ቤት ትምህርቲ ኣውጺኣ ናብ ሓደ ናይ ግሊ ቤት ትምህርቲ ነቲ ዳይሬክተር ለሚና ኩሉ ዝተምሃርኩሎም ሰርቲፊኬታት ሒዛ ብምኻድ ለመነቶ። ትምህርተይ ብጣዕሚ ጎበዝ ክሳዕ 11 ክፍሊ ብዩኒት እናሓዝኩ ከም ዝመጻኹ ምስ ረኣየ ብፍልጠተይ ተደኒቑ ልመና ናይ ኣደይ ሰሚዑ ናብቲ ቤት ትምህርቲ ብነጻ ንኽመሃር ኣፍቀደለይ። እቲ ብልዑል ዋጋ ዝሽየጥ ዩኒፎርም ናይቲ ቤት ትምህርቲ እውን ብነጻ ሂቦምኒ። ምስ ሃፋትም ኣብ ሓንቲ ወንበር ኮፍ ኢለ ምምሃር ጀመርኩ። ሽዑ ኩሉ ግዘ ካብ ገዛይ ናብ ቤት ትምህርቲ እንትኸይድ ፋዱስ ኮይኑ ንገዛይ እንትምለስ ምስቲ ነቲ ጎረቤትና ዘሎ ሃፍታም ሰብኣይ ወዱ ንራኸብ። ግና ናይ ኣደይ ዘረባ እናሰማዕኹ ኣይቀርቦን። ድሕሪ ግዘ ግን ክቐርቦ ይደሊ። ግና ኸኣ ብድኽነተይን ብናይ ኣደይ ዘረባን ይፈርሕ። ኣብ መንጎ እዚ ባዕሉ ቀስ ብቐስ ቀረበኒ እሞ ብሓደ ምኻድ ብሓደ ምምጻእ ንጅምር። ኣነ ድኻ ንሱ ኸኣ ሃፍታም ዋላ እኳ ንኹን እምበር ንኽልቴና ፍቕሪ ዝበሃል ነገር ሓዘና እሞ ርክብና ካብ ምሕዝነት ናብ ምስጢራዊ ፍቕሪ ቀይርናዮ። ብሓደ እውን ምዉቓትን ደስ በሃልትን ግዘታት ምሕላፍ ንጅምር። ንገዛ ዘድሊ ነገር ይሕግዘኒ፣ ሰሪሐ ኣምጺአዮ እናበልኩ ነደይ ይህባ። ከምዚ ደስ እንዳበለኒ ምቁር ናይ ፍቕሪ ግዘ እናሕለፍና ግዘ ኣኺሉ ናይ 12 ክፍሊ ፈተና ወሲድና። ሽዑ እውን ኣነ ኮምፕሌት ኤ ብምምጻእ እንትሓልፍ ንሱ ኸኣ ነጥቢ ስለ ዘይነበሮ ወደቐ። ኣነ እውን ዘይሓሰብክዎ ሽሻይ ካብቲ ቤት ትምህርቲ መጸኒ። ብሰንኪ ሕጽረት ገንዘብ ናብ ዩኒቨርሲቲ ምኻድ ክገድፎ ሓሲበዮ ዝነበርኩ እቲ ቤት ትምህርቲ ግና ብዘምጸኽዎ ልዑል ውጽኢት ሙሉእ ናይ ዩኒቨርሲቲ ወጻኢታተይ እናኸኣለ ን5 ዓመት ከም ዘምህረኒ ቃል ኣተወለይ። ንምኻድ እውን ተዳለኹ። ኣብቲ ሽዑ ግዘ ከም ኣደይ ዝተሓጎሰ ሰብ ርእየን ሰሚዐን ኣይፈልጥን። ብጣዕሚ ተሓጎሰት። ኣነ እውን ሓሳባ ስለ ዝመላእኹላ ኣመና ተሓጒሰ ደስ በለኒ። ምኻደይ ግዘ እንትበጽሕ ነቲ ሃፍታም ወዱ ኣፍቃሪየ ሓደ ብምውዳቑ ስለ ዝተናደደን ካልኣይ ከኣ ንፈላለ ስለ ዘለናን መተኣማመኒ ንክኾነና ኢለ እቲ እንኮ ክብረይ ድንግልናይ ሂበዮ ተፈላሊና። ድሕሪ ናይ 5 ዓመት ናይ ትምህርቲ ግዘ እንትምለስ ንሱ ኣብ ቃሉ ጸኒዑ ጸንሐኒ። ርክብና እውን ብሕቡእ ቀጺልናዮ። ኣብ መንጎ ግን ጥንሲ ዝበሃል ነገር ኣጋጠመ እሞ ብጣዕሚ ጨነቐኒ። ናይ ኣደይ ቃል እናዘከርኩ ንእኡ ኣቦኡ እውን ከም ዘይቕበለኒ እናሓሰብኩ ከም ዝጠነስኩ እንትነግሮ፣ እንተ ንሱ ግና ብግልባጡ ኣመና ሕጉስ ኮነ። ከውርዶ እየ እንትብሎ ንሱ ኸኣ ነቦይ ከእምኖ እየ ከይተውርዶዮ ይብለኒ። ንእኡ ምጽባይ ተታሒዘዮ ግና ድሕሪ ክልተ መዓልቲ ኣቦኡ ብጽኑዕ ከም ዝሓመሙ ሰማዕኹ። ሙሉእ ቀልበይ ናብኡ ብምግባር ንጥንሰይ ረሲዐ እንትጭነቕ ናይ ምውለደይ ሰዓት ኣኸለ። ከም ኣጋጣሚ ኣደይ ገሻትሉ ካብ ዝነበረት ዓዲ ክትምለስ ምውላደይ እንትበጽሕን ሓደ ኮይኑ ምሳይ ኮይና ኣገላጊላትኒ። ብሰላም እውን ወዲ ቆልዓ ወለድኩ። 7 መዓልቲ ምስ ሓለፈኒ እቲ ቆልዓ ናይ መን እዩ ዝብል ሕቶ ካብ ኣደይ ክመጽእ ጀመረ። ክሓብኣ ስለ ዘይከኣልኩ እቲ ሓቂ ኩሉ እንትነግራ ኣብ ዘለቶ ርእሳ ስሒታ ወደቐት። ሃንደበት ምስኡ ኣቦኡ ነቲ ፍቕረኛይ ከም ዝሞቱ ሰማዕኹ። ብኹሉ ግራ እንተኣትወኒ ማይ ረብሪበ ኣደይ ምስ ነቕሐት እንታይ ከም ዝኾነት እንትሓታ እቲ ቆልዓ ሓወይ ምዃኑ ነጊራትኒ። ንዓይ እውን ብሃንደበት ካብቲ ሰብኣይ ከም ዝወለደትኒ እንትትነግረኒ ኣመና ሰንበድኩ። ናብ ዝኣትዎ ሰኣንኩ፣ መሬት ጸበበትኒ። ለካስ ከይቀርቦም ዝደለየት እዚ ንኸይፍጠር እዩ ነይሩ፣ እዚ ንኸይሰምዕ። ግና ኸኣ ብናታ ጌጋ እንሆ ሕዚ ካብ ሓወይ ወሊደ ኣለኹ። ብሰብ ገይረ ንኽንራኸብ ምስ ነገርክዎ እቲ ኩነታት ክነግሮ እንትብል ቀዲሙ ሓፍቱ ምዃነይ ከም ዝፈለጠን ኣቦኡ እውን ምስ ነገሮ ብድንጋጸ ከምኡ ከም ዝኾነን እንትነግረኒ ካልኣይ ሞት ኮይኑኒ። በዚ ኩሉ ሰበብ እውን ጨኒቑና ይርከብ። ሕዚ ምኽርኹም ዘይኮንኩ ደልየስ ካባይ ንኽትመሃሩ እዩ። በጃኹም ምስ መን ከም ዘለኹም፣ ካብ መን ከም እትወልዱን ርክብ ምስ መን ከም እትፍጽሙን ኣጻሪኹም እተዉ። በጃኹም፣ በጃኹም፣ በጃኹም ኣሕዋተይ ካባይ ተመሃሩ ክብለኩም ይፈቱ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትረስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ቻው።